ክቡራት ተኸታተልትና፣ ከመይ ቀኒኹም? ኣብ ሲምፖዝዮም ኤርትራ 2022 ምስ ተዓዘብቲን ምስ ተሳተፍቲ እዚ ሲምፖዝዮም እዚ ነቕርቦ ዘለና ትዕዝብትታትን ርእይቶታትን ብምቕጻል፣ ሕጂ እውን ሰለስተ ኣጋይሽ ሒዝና ቀሪብና ኣለና። መጀመርያ ሽምኩም፣ እቲ ዝመጻእኩምሉ ሃገር ከተላለዩና ብኣፈወርቂ ክንጅምር። ስመይ ኣፈወርቂ ገብረሚካኤል ይበሃል። ካብ ቦሎኛ ሃገረ ጥልያን ካብ መጽየ። ናይ ጽቡቕ። ሽመይ ሊሊ ሰመረ ይበሃል፣ ካብ ሃገር ሆላንድ። ሕራይ። ሽመይ ርግኣት ሓድሽ ይበሃል፣ ካብ ሃገር ስዊዘርላንድ። መርሓባ ብኩም እንደገና ክብል ብኣፈወርቂ ክጅምር። ኣፈወርቂ፣ ኣብዚ ሲምፖዝዮም እዚ ንመበል ካልኣይ ግዜ ኢኻ ትሳተፍ ዘለኻ። ኣብዚ ሲምፖዝዮም እውን ሓንቲ ወረቐት ኣቕሪብካ ነርካ። ብዛዕባ ምንታይ እያ ነይራ እታ ወረቐት? ቁሩብተይ መብርሂ ምሃብካና። እታ ልክዕ እዩ፣ ካልኣይ ግዜ ይሳተፍ ዘለኹ። ቀዳማይ ግዜ ኣብ 2022 ወርሒ 8 ኣብ ብራስለስ ኣብ ቤልጅም ተሳቲፈ ነይረ። ሽዑ መጀመርታ ተሳታፋይ እየ ነይረ። ለብዘበን ዓመት ድማ ሓንቲ ጽሑፍ ከቕርብ ተሓቢረ ማለት እዩ። ኣብዚ እቲ ናተይ ኣርእስቲ ዛዕባ ብዛዕባ ኣፈታትሓ ወይ ድማ ጉዳይ ናይ ኤርትራን ኢትዮጵያን ዶባት ሽግራት ሲ ብኸመይ ፍታሕ ኣብ ዝብል ዛዕባ ዘተኮረ እዩ ነይሩ። እቲ ጽሑፍ ናተይ ብሓፈሻ መሰረቱ ብናይ ውድብ ሕቡራት ሃገራት ዓንቀጽ 31 ዝባር 1፣ ዝኾነ ኣባል ውድብ ሕቡራት ሃገራት ዝኾነ ሃገራት ኣብ መንጎአን ኣብ ዘጋጥም ዝኾነ ይኹን ዘይምርዳእ ይኹን ጸገማት ወይ ድማ ሽግራት ብጎንጺ ዘይኮነስ ብሰላማዊ መንገዲ፣ ብዝርርብ፣ ብመንጎኝነት፣ ካብኡ ሓሊፉ እውን ብኡ ተዘይተኻኢሉ ከዓ ኣብ ፍርዲ ብምቕራብ ብሰላማዊ መንገዲ ክፈትሓ ዝብል እማመ ኣሎ። እዘን ሃገራት እዚአን ከዓ ክልቲኣተን ኣባል ናይዚ ውድብ ስለ ዝኾና፣ ብመሰረት ቻርተር ናይዚ ውድብ ከዓ ነቲ ቻርተራትን ዕላማታትን ዓንቀጻትን ናይቲ ውድብ ኣሜን ኢለን ተቐቢለን እየን ኣባላት ናይቲ ውድብ ኮይነን። ስለዚ ብኡ ክምእዘዛ ከዓ እቲ ሕጊ ይሓተን እዩ ማለት እዩ። ኮይኑ ኣጋጣሚ ግን ክልቲአን ሃገራት ኣብ መጀመርታ ጉዳያተን ብዝርርብ ይኹን ብመንጎኝነት ይኹን ብሕጊ ክፈርድኦ ስለ ዘይከኣላ፣ ስለ ዘይተዓወታ ኣብ ጎንፂ ኣትየን 2 ዓመት ደማዊ ኲናት ሓሊፉ ማለት እዩ። ብመሰረቱ ብሕቶ ናይ ሓንቲ ንእሽተይ ዶብ እዩ ጀሚሩ፣ ደሓር ግን ናብ ሰፋሕቲ ከባቢታት ልሒሙ ማለት። ስለዚ ካብቲ ብቋንቋ እንግሊዝኛ ካብ ቦርደር ኮንፍሊክት ሲ ናብ ባውንድሪ ሰጊሩ ማለት እዩ። ስለዚ ኣብ መወዳእታ ግን ኣብ ወርሒ 6 2000 ዓመተ ምህረት ድሕሪ እቲ ብልምዲ ሳልሳይ ወራር ንብሎ ንሕና ምቁራፅ ተፃብኦታት ተፈራሪመን ኣብ ወርሒ 12 ናይቲ ዓመት ናይ 2002 ድማ እቲ ውዕል ኣልጀርስ ዝበሃል ፈሪመን ማለት እዩ። ውዕል ኣልጀርስ ብዙሕ ነጥብታት ዝሓዘ እዩ፣ ግን ኣዝየን ሰለስተ ኣገደስቲ ነጥብታት ኣለዉ። ሓደ ምቁራፅ ፍፁም ተፃብኦታት፣ ተፃብኦታት ድማ ንኸይጅምራ ምሒለን ማለት እዩ። ካልኣይ ምትእትታው ናይ ዓቃብ ሰላም ሰራዊትን ነቲ ዝነበረ ጎንፅታት ንምሕላው ንክልተ ሃገራት ኣብዚ ሃገርና ኮምፕሮማይዝ ገይራ እያ። 25 ኪሎ ሜትር ኣንሳሒባ። ስለዚ ዓቃብ ሰራዊት ኣብ ውሽጢ መሬት ኤርትራ እዩ ኮይኑ ማለት እዩ። ካብቲ ኣሰሓሓቢ ኢትዮጵያ ሰራዊታ ካብቲ ኣሰሓሓቢ መሬት ኣይወፀትን እዩ። እቲ ሳልሳይ ኣገዳሲ ነጥቢ ኣብቲ ዓንቀጽ 4 ዘሎ እዩ። ምኽንያቱ ንዓይ ብዝተዋህበኒ ኣርእስቲ ዛዕባ ኸኣ እዚኣ ዓንቀጽ 4 ትምልከት ስለ ዝኾነት ማለት እዩ። ምቋም ኮሚሽን ዶብን እቲ ኮሚሽን ድማ ኣብ ምንታይ ተመርኪሱ ነቲ ውሳነ ከሕልፍ ከም ዘለዎ። መሰረቱ እውን እቲ ኮሚሽን ዝሃቦ ውሳነ መወዳእታ እንድሕር እተን ሃገራት ዘሰሓሕበን ጉዳይ ዘይቅበልኦ ተኾይነን ብኡ ክቕበላ፣ ክረዳድኣሉ ዝኽእላ ተሃልየን ከኣ ናይ ምርድዳእ መሰል ተዋሂቡ ማለት። እዚ ኸኣ እንታይ ኣተዓራቒ ስለ ዝነበረ እቲ ዝቖመ ኮሚሽን፣ እቲ ኣርቢትራሪ ስለ ዝነበረ፣ ጁዲሸሪ ኣይኮነን ነይሩ፣ ናይ ቤት ፍርዲ ውሳነ ዘይኮነስ ብናይ ዕርቂ ስምምዕ እዩ ነይሩ ማለት እዩ። በቲ ኮይኑ በቲ ግና እቲ ውሳነ ምስ ተዋህበ ኩላህና ከም ንፈልጦ መንግስቲ ኢትዮጵያ ነቲ ዝቐረበ እማመ ድሕሪ ወርሒ እዩ ክነጽጎ ጀሚሩ። ኣብ 2007 ከኣ ብወግዒ ከም ዘይቕበሎ ሓቢሩ ማለት እዩ። 2008 ከኣ እቲ ዝተገብረ ጸብጻብ ናይ ውድብ ሕቡራት ሃገራት ኢትዮጵያ ከም ዘይተቐበለቶ፣ ስለዚ እቲ ኮሚሽን ጠርኒፉ ካብ ኤርትራ ከም ዝወጽእ ሓቢሩ ማለት እዩ። ካብ ዶብ ከም ዝወጽእ፣ ስርሑ ከኣ ከም ዘቋረጸ፣ ምኽንያት መቋረጺኡ ድማ እቲ ኢትዮጵያ ብወግዒ ስለ ዘይተቐበለቶ እቲ ምምልካት ዶብ ከኣ ኣብ ትግባረ ክውዕል ኣይከኣለን። ኮይኑ ግና ከምቲ ብልምዲ ንፈልጦ እቲ ቪርቹዋል ማፕ ተዋሂቡ ወይ ድማ እቲ ስእሊ ተዋሂቡ እዩ ንውድብ ሕብረት ሃገራት። ክልቲአን ሃገራት ከዓ ተቐቢሎን እየን። እንታይ እዩ እቲ ኣነ ኣተኪረሉ ዝነበርኩ ሕቶ? መብዛሕትኡ ግዜ ስለምንታይ እየን እተን ሃገራት ኣብ ከምኡ ዝበልጣ? ስትራቴጂካዊ ረብሓ ክህልዎ ንኽእል፣ መሬት ክህልዎ ንኽእል፣ ውሽጣዊ ፖለቲካዊ ባህግታት ናይተን መንግስታት ክኸውን ይኽእል፣ ሃብቲ ክህልዎ ክእል እቲ መሬት እሞ ከባእሰ ንኽእል፣ ብዙሕ ነገራት ኢና ወደብፅሐ። ኮይኑ ግን ከምቲ ኣቐዲመ ዝበልክዎ እሞ ከዓ ሃገራት ኣፍሪቃ ብምዃነን እዘን ሃገራት እዚኣተን ግዝኣታዊ ወይ ድማ ናይ መግዛእታዊ ዶባት ኣለወን። ብፍላይ ናይ ኤርትራን ኢትዮጵያን ዶባት ሲ ብሰለስተ ዝተፈላለየ ውዕላት ዝቖመ እዩ። ምስ ሱዳን፣ ምስ ፈረንሳ፣ ምስ ዓዲ እንግሊዝ ማለት እዩ። ብፈረንሳ ምስ ጅቡቲ ዝነበረ ዶብ፣ ምስ ኢትዮጵያ ከዓ ልክዕ ኣብ 1900፣ 1908 ዝተገብረ ውዕል ኣሎ፣ ትሪትስ ኣሎ ማለት እዩ። ወላ እቲ ኢንተርናሽናል ፍርዲ ክወሃብ ከሎ ኣብዚ ተመርኪሱ ይድህብ፣ ወይ ትሪቲ ክህሉ ኣለዎ ወይ ድማ ኢፌክቲቭ ኮንትሮል ዝበሃል ማለት እዩ። ምምሕዳር እንድሕር ነይርካ ኮይኑ እቲ ቦታ እቲ ናትካ ተነይሩ ማለት እዩ። ስለዚ ብሓፈሻ ኣብዚ ዘተኮረ እዩ ነይሩ። ኣብ መወዳእታ ግን ክዛዝሞ፣ በዚ ኣጋጢሙ ዘሎ ኩነታት እቲ ዘሎ ሃዋህው ተቐይሩ እዩ። ከምቲ ቅድሚ 10 ዓመት፣ 15 ዓመት ዝነበረ ኣይኮነን ዘሎ። ሕጂ፣ እቲ ኣሰሓሓቢ ጥራሕ ዘይኮነ፣ እቲ ንዓና ዝተዋህበና መሬት እሞ ከዓ ኢትዮጵያ ሒዛቶ ዝነበረት ብዘጋጠመ ኣብ ሰሜን ኢትዮጵያ ኣብ ትግራይ ዘጋጠመ ኩናት እቲ ኣብኡ ዝነበረ ሓይሊ ስለ ተሳዕረ እቲ መሬት፣ ሰራዊት ናይ ኤርትራ ሒዝዎ ኣሎ ማለት እዩ። እዚ ከዓ ንቡር ነገር እዩ። ብክልተ ነገር ኢኻ መሬትካ ትሕዝ፣ ወይ ብሕጊ ወይ ብቕልፅም። ስለዚ ብሕጊ ኣይተኻእለን፣ ግዜ ኣኺሉ ከዓ እቲ ብቕልፅም ተወሲዱ ማለት እዩ። እቲ ፅቡቕ ነገር ግን እንታይ እዩ? ኣብ ኢትዮጵያ ዘሎ ማእከላይ መንግስቲ ነቲ ናይ ኣልጀርስ ውዕል ከም ዝተቐበሎ ድሉው ምዃኑ ከዓ ነቲ ዲማርኬሽን ምሃቡ ማለት እዩ። ስለዚ እቲ ኣብ መንጎ እተን ክልተ መራሕቲ ሃገራት ዘሎ ድሌታት ክስስን ኣለዎ፣ ህዝቢ ከዓ ክሕወሶ ኣለዎ። ብዓብዩ ከዓ፣ እቲ ናይ ዶብ ጉዳይ ሕጋዊ መዕለቢ ዝተገብረሉ ዘካትዕ ዘዛርብ ነገር የለን ማለት እዩ። ተወዲኡ ጥራሕ እተን ፒላርስ ተናዕኑድ ምቕማጥ እዩ ተሪፍዎ። ስለዚ ካልኣይ ግዜ ናብ ናይ ዶብ ኩናት ክእትወና ዝኽእል ምኽንያት የለን ብዝብል በዚ ዛዚሙ እየ ማለት እዩ። የቐንየልና። ብጣዕሚ ጽቡቕ መብርሂ ብዛዕባ እቲ ዝቐረበ ወረቐት ብዙሕ ክትዕ ከዓ ተኻይድሉ እዩ። ናብ ሓፍትና ሊሊ ሰግር። ሊሊ ሓንቲ ካብተን መንእሰያት ኣብዚ ሲምፖዚየም ኤርትራ፣ ኤረ ፕላትፎርም፣ ብተኸታታሊ ኣብ ሰለስተ ኣርባዕተ ተሳቲፍኪ ኣለኺ። ከም መንእሰይ መጠን፣ ኣብዘን ዝተሳተፍክየን ሲምፖዚየማት እንታይ ተመክሮ፣ እንታይ ተማሂርኪ? ትዕዝብትታትኪ፣ ገለ ክትብሊና እወ፣ ከምዚ ዝበልካዮ፣ I think ሳልሰይቲ ግዜ እዚኣ ይሳተፍ ኣለኹ። እቲ ደስ ድብለካ፣ ካብቲ ብዙሕ ማለት እዩ፣ ኣቀራርባ ናይዚ ሲምፖዚየም፣ ንኩሉ ዘማእከለ እዩ። ብፍላይ እቶም ኣብ ሓደ ሓሳብ ዘለኻ፣ ኣብ ሓደ ማኣዲ ኾንካ፣ you know፣ በቲ ናትካ፣ ኣብ ሓደ ዝኾንካሉ መዳያት ክትዘራረብ ኣዝዩ ጽቡቕ ነገር እዩ። ቅድሚ ሕጂ ኣነ ከምዚ ኣይረኣኹን። ብዙሓት ምትእኽኻባት ክህሉ ይኽእሉ እዮም፣ you know፣ ነናቱ ሰብ ዝገብር። ግን፣ እቲ ብናይ ሃገርካ ዘለካ ስምዒት፣ በቲ ንስኻ ትሰማማዓሉ ኣብ ኣረኣእያ ናይ ናትካ ናይ ሃገር፣ እንታይ ድበሃል፣ ሶቨሬኒቲ፣ ሳንክቲቲ፣ እቲ ኩሉ፣ ንሓደ ሰብ፣ ብዛዕባ ዲሞክራሲ ዝሓስብ፣ ብዛዕባ ዲሞክራሲ ዝማጎት፣ እሞ ከዓኒ በቲ ዝሓለፈ ታሪኽ ከይጉደልካ ማለት እዩ። እቲ ናትካ ንዝሓለፍናዮ ከም ኤርትራውያን ታሪኽ ቦትኡ እንከሎ ከምዚ ባይታ ክትረክብ ኣዝዩ ኣደናቂ እዩ። ከም መንእሰይ ኮይነ ኣነ ክሪኦ እንከለኹ፣ I hope ብዙሓት መንእሰያት ዝሳተፈሉ መደብ ክኸውን። ምኽንያቱ እቲ መንእሰይ፣ ከምዚ ሞተር ናይ ዝኾነ ሃገር እዩ። ዝኾነ ለውጢ ወይ ገለ እንድሕር ክመጽእ እንኮይኑ ናይ ሓይሊ መንእሰይ ብጣዕሚ ኣድላይ እዩ። ንሕና ከዓ ዕድለኛታት ኢና። መዓት ኣቦታት፣ ኣዴታት፣ ምሁራት፣ ብናይ ኣካደሚ ጥራይ ደይኮነ በቲ ናይ፣ you know፣ ስትራቴጂክ ኣቃውማ ናይ ኤርትራ ጥዑይ ገይሮም ዝፈልጡ፣ ታሪኽና ናይ ቀደም፣ እሱ ዘጽንዕዎ ጥዑይ ገይሮም፣ ክንደይ፣ ህይወቶም፣ ሙሉእ ህይወቶም ዘወፈዩ። ሶ ኣነ ከም ሚሌኒያል ማለት እዩ፣ ብዙሕ ካብኦም ተማሂረ። እቲ ከማይ ዝኣመሰለ ሰብ ኣብ፣ you know፣ ብዲሞክራሲ ዝሓስብ፣ ብዲሞክራሲ ኣብ ኤርትራ ክርኢ ዝደሊ፣ ለውጢ ዝደሊ ኣብ ኤርትራ፣ ምኽንያቱ of course እቲ ዘሎ ጸገም፣ ኣይንዝንጎዕን ኢና ኩላትና። ከምኡ ዓይነት ኣብ ሓደ ቦታ ዘሎ ሰብ ከምዚ እንድሕር ዝደሊ ኮይኑ እቲ ኤሪ ፕላትፎርም ነዚ ኩሉ ሰብ ነዚ ከምዚ ኩሉ ሓሳብ ዘማእክል እዩ። ይፈልጥ ሞር ከምዚ ክሳተፍ ከም ዝኾንኩ ኣነ ከዓ ምክንያቱ እቲ ዝተላዕለ ነጥብታት ከምዚ ሕጂ ክግለፅ ፀንሐ ከምኡታት ዝሓዘለ እዩ። መዓት ሓሙሽተ ፓነልስ ነይሩ ሎም ንኣብነት ኦር ትማሊ ሎምን። ሶ ነቶም ከማይ ዝኣመሰሉ መንእሰያት ከምዚ ዓይነት ኒሕ ዘለዎም እንድሕር ኮይኑ ሆፕፉሊ ሞር ሞር እንዳበዝሓና ክንከይድ። ባት ኣነ ብዙሕ ላኪ እየ ክብል ዝደሊ ምክንያቱ ብዙሕ ተማሂረ ኤንድ ተስፋ ከዓ ይገብር ከምዚ ዝኣመሰለ ባይታ ምህላው። ታንክ ዩ ሊሊ። ናብ ርግኣት ክሰግር። ርግኣት እውን ሓንቲ ካብቶም ንጡፋት ተሳተፍቲ ናይ ኤሪትሪያ ሲምፖዚየም ኤረ ፕላትፎርም ከም ማለተይስ ናትኪ ትዕዝብታት ኣለኪ ካብቲ ዝሓለፈ ሲምፖዚየም። እዚ ሲምፖዚየም ኤርትራ 2022 ሲ ኣብ ኣገዳሲ እዋን እዩ ዝካየድ ዘሎ። ብፍላይ እቲ ኣብ ኤርትራዊ ናይ ልኡላውነት ህዝቢ ኤርትራ ሓደጋ ወይ ስግኣት ዝነበረ ሓይሊ ድሕሪ ምድኻሙ እዩ ዝካየድ ዘሎ። ክሳብ ክንደይ ተስፋ ሂቡኪ ዘሎ እቲ ኣብዚ ሲምፖዚየም ዝተልዓለ ኣርእስታት ክንትግብሮ ንኽእል? እንታይ ንሓድነት ናብ ህዝቢ ኤርትራ ናብ ሓደ ንምምፃእ በቲ ዝተኻየደ ክትዓት ዝረኣኽዮ እንታይ ተስፋ ክህበኪ ይኽእል እዩ? የቐኒለይ። ያ ንሳልሳይ ሲዝን እየ ሲምፖዚየም ዝሳተፍ ዘለኹ። ኣብዚ ሲምፖዚየም መብዛሕትኡ እቲ ኣብዚ ዝሳተፍ ሓይሊ እቲ ኣተሓሳስባ እዩ ዝእክበካ። ክትእከብ ከለኻ ኣተሓሳስባ እዩ ዝእክበካ። እቲ ናብዚ ንእከብ ከዓኒ ኣብ ልእላውነትና ንኣምን፣ ልእላውነትና ዋጋ ዕዳጋ ዘይነእቱ፣ ክብሪ ህዝብና፣ ክብሪ ታሪኽና፣ ክብሪ ስዋኣትና፣ ኮታ ነቲ ንሃገር ሃገር ዘገብርዋ ብታሪኽን ብኣዕኑድን ዓቀብቲ ኮይንና ዲሞክራሲያውያን ባእታታት ኢና። ሕጂ እቲ ኣብዚ ዝቐሰምኮ ነገር እንድሕር ሃልዩ ዝኾነ ነገር ዝዝረብ ብፍልጠት ብመፅናዕቲ ተፀኒዖም ዝመፁ ሰነዳት ብምቕራብ እቶም ዘለዉ ፀገማትን ፍታሕ ክኸውን ዝኽእል ሓሳባት ሒዞም ብምምፃእ ነቲ ሓሳባት ስለ ዘህብትምዎ ዝያዳ ሃናፂ። ሕጂ እንታይ እዩ ኣክንዲ ብስምዒት ኣክንዲ ብሃውሪ ትዛረቦም ነገራት ብዝተፀንዑ ነገራት ክመፁ ከለዉ ዝያዳ ንዓኻ ኣእምሮኻ ይሃንፀካ። ርሑቅ ክትጥምት እውን ዝሕግዙኻ ሓሳባት ስለ ዝመፁ ዝያዳ ንክትሰርሓሉን ዝያዳ ንክትነጥፈሉን ዝያዳ ንኽዓብን ትተስፎ ማለት እዩ። ስለዚ እዚ ሲምፖዚየም እዚ ሓደ ካብቲ መሰረታዊ ነገር ንሕና ከም ሃገር ማለት እዩ ኤርትራ ብሃውሪ ዝረኸብና ሃገር ኣይኮነትን። ዋጋ ከፍልና ኣላ ኢና። ዋጋ ናይቲ ዝኸፈልናዮ ከዓኒ ናይ ምዕቃብ ግዴታ ኣለና። ስለዚ ኣብዚ ናይ ሎሚ ሲምፖዚየም ካብቲ ኣብተን ሰለስቲአን ዝረኣኽዎን በብመስርዑ ዝመፀ መምስ እዋን መምስ ኩነታቱ ዝመፀ ዛዕባታት ንሕና ከም ዜጋታት ኣብ ውሕስነት ናይ ሃገርን ህዝብን ረብሓታት ማእከል ጌርና ከመይ ጌርና ዝሓሸ ለውጢ ነምፅእ። ለውጢ ስለ ለውጢ ዘይኮነ፣ ምክንያቱ ለውጢ መፅኦም ዝተፈላለዩ ለውጥታት መፅኦም በዓል ኣብ ኢራቅ ዝረኣናዮም፣ ኣብ በዓል ሊብያ ዝረኣናዮም፣ ኣብ በዓል ሲርያ ዝረኣናዮም ኣክንዲ ሃነፅቲ ለውጢ ዝኾኑ ኣዕነውቲ ለውጢ እዮም መፅኦም። ብኣንፃሩ ነቲ ምልክነት ነቶም ዝነበሩ መራሕቲ ዝናፈቀሉ እቲ ህዝብስ ነቲ ዝሓለፈ መራሒ ዝናፈቀሉ ኩነታት እዮም ፈጢሮም። ሕጂ ከምኡ ዓይነት ለውጢ ንደልን ኢና ንሕና። ንሕና ሃናፂ ዝኾነ ለውጢ ከመይ ጌርና ነምፅእ? እዚ ሃናፂ ዝኾነ ለውጢ ኸ ኣብ ምንታይ ኣይኖት ፀገማት ብድሆታት እዩ ዘለዋ ኤርትራ? ኣብ ክስታይ እቲና ማለት እዩ፣ ኣብ ታርጌት እቲና ኢና ክንዝቲ ቀኒና። ብጣዕሚ ኣገደስቲ ዛዕባታት እውን ተቢሉ ጥራይ ብደጋዊ እውን ዘይኮነ ብውሽጣዊ ዘሎ ፀገማት እውን ኩሉ ኣቐሚጥናዮ ማለት እዩ። ሓደ እቲ ባህርያዊ ፀጋታት ዝበሃል፣ እቲ ፖለቲካዊ መዳይ ዝበሃል፣ ማሕበራዊ ቁጠባዊ ዝበሃሉ እዚኦም ኩሎም ተላዒሎም ብደንቢ ተዘትይሎም ከመይ ጌርና ዝሓሸ ለውጢ ነምፅእ፣ ለውጢ ዘይኮነስ ዝሓሸ ለውጢ ነምፅእ፣ ናብ ቅዋማዊ ምሕደራ ከሰጋግሩና ዝኽእሉ ኣገባባት እንታይ ዓይነት ክንክተል ኣለና፣ ነቶም ሓደጋታት ንብሎም ከ ብኸመይ ከነስተውዕለሎምን ኣድህቦ ክንገብረሎምን ኣለና፣ እዚ ብደንቢ ዘቲናሉ ማለት እዩ። ስለዚ ብዙሕ ተማሂረ፣ ኣነ ከም ውልቀይ ማለት እዩ። እዚ ከምዚ ዓይነት ሓሳባት ከኒ ከምዚ ሊሊ ሓፍተይ ወይ ጓለይ ክብላ ከደፍር መንእሰይ ክሳተፉ ክኽእል ኣለዎ። ምክንያቱ እቲ መንእሰይ፣ እንታይ ኮይኑ ዝስምዓና ኣነ፣ እንታይ ኢኻ ትብለን? ንዝኾነ ዲናሞ። ኖ፣ ኖ፣ ንሓንቲ ኣሓ ክትበልዐኒ እንድሕር ደሊኻ ጓሰኒ ኢኻ ትቐትል። ኣብዚ ዘለዉ ምሁራትና፣ ክኢላታት፣ ኣብ ሰውራ ዝተቓለሱ ይኹኑ ገለ ብብዝሒ ዝጥቅዑ ዘለዉ ነዚ ንኡስ ወለዶ ከም ድላዮም ገይሮም ክበልዕዎ ስለ ዝደልዩ እዮም እቶም ጸላእትና። ስለዚ እዚ መንእሰይ ክነቕሓሉ ክኽእል ኣለዎ። ግድን ኣይኮነን ምስ ኣያታቱ ብኩሉ ክሰማማዕ፣ ግን እቲ ተመክሮኦም፣ እቲ ዘሎ ፍልጠቶም ካልእን እሱ ዓቢ ጸጋ እዩ ንዕኡ ካልእ ዝሓሸ ለውጢ ንኸምጽእ መሰጋገሪ ክኾኖ ይኽእል እዩ። ስለዚ ካብ ክንዲ ምስ ጸላእቲ ዝውግን ምስ ኣያታቱ ቀሪቡ እቲ ተመክሮን እቲ ፍልጠትን ክቐስመሉን ክዓብየሉን ዝሓሸ ለውጢ ከምጽእ ከኣ ክቃለስ ይሕግዞ። ስለዚ እቲ መንእሰይ ቦትኡ ክፈልጥ ኣለዎ ዝብል ኣብዚ ሰዓት እዚ ማለት እዩ። ብጣዕሚ ጽቡቕ። ኣፈወርቂ፣ ናባኻ ክምለስ፣ እስኻ እውን ትዕዝብትታትካ ኣብቲ ሲምፖዝዮም ኣብ መበል ካልኣይ ግዜ ኢኻ ትሳተፍ ዘለኻ፣ ብከመይ ትግምግሞ፣ ብኸመይ ትርእዮ ክሳብ ሕጂ ውጽኢት ናይ ሲምፖዝዮም? ውጽኢታዊ ድዩ ወይስ ብኸመይ ኢኻ ትርእዮ? እቲ መድረኽ እንድዩ። ስለዚ ናይ ዘተ መድረኽ ኮይኑ፣ ልዕሊ ኩሉ እቲ ሲምፖዝዮም፣ ሰባት፣ እቶም ኣብዚ ዝተረኽቡ፣ ወካሊ ነይሩ ክትብሎ ትኽእል ኢኻ። ብዙሕነት ነይርዎ። ደቂ ኣንስትዮ፣ ደቂ ተባዕትዮ፣ ብዕድመ እውን ዓበይቲ፣ መንእሰያት፣ ቦታ እውን ኣብ ኤውሮጳ ዘሎ ሕብረተሰብና ስነ ሓሳብ ኣረዳድኣን ኣብ ኣሜሪካ ዘሎ ስነ ሓሳብ ኣረዳድኣን በበይኑ ዋላ እኳ እንተኾነ ግን፣ ካብ ዝተፈላለየ ቦታታት መፂኦም። ልዕሊ ኩሉ ከዓ እቲ እንታይ ትርኢ፣ እቲ ናይ ኢሂን ሚሂን ማለት እዩ። ኢሂን ሚሂን ዘተ ነይሩ። ስለዚ ሓደ ሰብ ሓሳቡ ይገልፅ፣ እቲ ካልእ ሰብ ከዓ ርእይትኡ ይህብ። እሞ ከዓ ኣብ መወዳእታ፣ እቲ ሓደ ሰምዕ፣ እቲ ሓደ ከዓ ይዛረብ። ስለዚ እዚ እቲ ናይ ምርድዳእ ባህሪ ይፈጥረልካ፣ ናይ ኮሙኒኬሽን፣ ናይ ምዝታይ። ስለዚ እዚ ከምዚ ዓይነት ኦፕን ዝኾነ ዲስከሽን ከዓ እንታይ እዩ ዝፈጥር ተልና፣ እቲ ምትእምማን። ምትእምማን ምስ ዝህሉ ከዓ እቲ ስራሕ ከዓ እንዳበለፀ ይኸይድ፣ ሳክሪፊኬሽን ይመፅእ ማለት እዩ። ስለዚ እቲ ካብ ናይ ዓሚ ካብ ወርሒ 8 ዝነበረ መጀመርታ እዩ ነይሩ ንዓይ። ስለዚ ሞር ኤክሳይቲንግ ነይሩ ክኸውን ይኽእል እዩ መጀመርታ። ኣብዚ ናይ ሎሚ ዘበን ዓመት ዝርኢኽዎ ከዓ እቲ ከምዚ ርግኣት እውን ተንኪፋቶ ፀኒሓ፣ ወላ ሊሊ እውን ተንኪፋቶ ነይራ። እቲ ቶፒክ ኦፍ ዲስከሽን፣ እቲ ዛዕባታት ዝዝረበሉ፣ ስቕ ኢልካ ብሃውሪ ዘይኮነ፣ ሪሰርች ቤዝድ፣ ሓቅነቱ ዝተፈልጠ፣ ጭቡጥ ዝኾነ፣ መወከሲኡ ፍሉጥ ኣልዒልካ ዛዕባ ክዝቲ ከለኻ፣ ሲሪየስነስ ናይቲ እንታይ የረድእ ማለት እዩ። ካልእ እቲ ኣብ መንጎና ዘሎ ምሕዝነት፣ ቦንድ ዝዓብየሉ፣ ልዕሊ ኩሉ ከዓ ብዛዕባ ህሉው ኩነታት ናይ ሃገርና ንኽንዝቲ እውን ባይታ ዝፈጥረልካ እዩ ማለት እዩ። ስለዚ ምርኻብ ንባዕሉ። ስለዚ እዚ ናይ ሎሚ ዘበን ፍሉይ ዝገብሮ ነገር ትዕዝብተይ ማለት እዩ። እቲ ድሮ መዓልቲ ናይቲ ሲምፖዝዮም ዝጅመረሉ ዓርቢ ማለት እዩ፣ ዳርጋ እቲ ናይ ሉፍታንዛ ፍላይት ብምሉእ ካንስል ኮይኑ ነይሩ ማለት እዩ። ግን እቲ ተወፋይነት ናይቲ ሰብ፣ ናይቲ ተሳታፊ፣ ሰዓታት ኣብ ኤርፖርት ትራንዚት 22 ሰዓት፣ 30 ሰዓት ዝገብሩ ትራንዚት ኣለዉ። ስለምንታይ? ኣገዳስነት ናይቲ ዘተ፣ ናይቲ ርክብ ማዕረ ክንደይ ምዃኑ ዝገልጾ እዩ ባዕሉ እቲ ሰብ ዝወሰኖ ማለት እዩ። ኩሉ እቲ ኦርጋናይዝ ዝገበረ ሰብ። ስለዚ እዚ እውን ንባዕሉ ፍሉይነት ከም ዘለዎ ነቲ መድረኽ የርኢ እዩ። ብዓቢኡ ከዓ ኢልካያ ኢለንኦ ነይረን ኣሕዋተይ። ምስዚ ዘሎ ዳይናሚክ ቼንጅ ኣብቲ ከባቢ ከዓ ከምዚ ዓይነት ቶፒክ ኣልዒልካ ክትዝቲ ምኽኣል ከዓ ኣብ ግዜኡን ኣብ ሰዓቱን እዩ ነይሩ ማለት። ስለዚ ብኸምዚ ክገልጾ እኽእል ኣለኹ። ጽቡቕ። ሊሊ፣ ኣቐዲምክስ ዝያዳ ተሳትፎ መንእሰያት እንተ ደኣ ክመጽእ ክኢሉስ ዝሓሸ እዩ ናተይ ሕልሚ ወይ ናተይ ገለ ኢልኪ ነርኪ። ኣገዳሲ ዋላ ርግኣት እውን ተንኪፋታ ነይራ። ሕጂስ ኣነ እታ ሕቶ ናተይ፣ ብኸመይ ኢና ኣብዚ እዋን እዚ ብፍላይ እቲ መንእሰያት ኤርትራ ብብዙሕ እንታሽሙ ዲስቶርትድ ኮይኖም ብዙሕ ወይ ዓቢ ቀጸላ ናይቲ መንእሰያት ዲስቶርትድ ኮይኑ እቲ ሓበሬታ ብኸመይ ኢና ነዚ መንእሰይ እዚስ ኣብታ ንደልዮ ሃገራዊ ዕማም ከም ዝሳተፍ ንገብር ብናትኪ ሓሳብ? ያ፣ እዚኣ ጎልደን ኮሽን። እቲ መጀመርታ ኦልሬዲ ኣሎ ማለት እዩ። እቲ ባይታ ምፍጣር እዩ፣ ባይታ ከዓ ተፈጢሩ ኣሎ። ከምዚ you can't clap with one hand. You have to clap, you know, you need, yeah, two hands. So እቲ ባይታ እንድሕር ከም ዝተቐሪቡ ኣሎ፣ እቲ መንእሰይ ከዓ ሕጂ ብፍላይ እንድሕር እዚ ምስ ተዘርግሐ ሰብ ክሪኦ እዩ ማለት እዩ። ኢንትረስት እንድሕር ኣለዎ ኮይኑ፣ ድሌት እንድሕር ኣለዎ ኮይኑ፣ ዝቐለለት ነገር ሪች ኣውት ክገብሩ ይኽእሉ። ብፍላይ እቲ ኣብዚ እዚ ኤሪ ፕላትፎርም ዝህቦ ዝኣምንሉ እንድሕር ኮይኖም ማለት እዩ፣ ራይት? ሶ ብምንታይ ክነብዝሖ ንኽእል ወይ ኣትሊስት እቲ ተሳታፍነት፣ ኣዌርነስ፣ ቱጌዘርነስ ክሬትስ ሪሌሽንሽፕ ጸኒሑ፣ ሕጂ ኩሉ እንድሕር ደሊናዮ፣ ሓደ እቲ ባይታ ክቐረብ እንከሎ እቲ ሰብ ከዓኒ ኢዱ ክዝርግሕ ክኽእል ኣለዎ፣ እቲ መንእሰይ ማለት እዩ። ካልኣይ ከዓኒ በዚ ሓደ ወገን ኮይኑ እንድሕር ክሪኦ ኮይኑ ከዓ ኣብቲ መንእሰይ ዘሎ ምኻድ ከዓኒ ጽቡቕ እዩ። ሳብጀክቲቭ እያ እዚኣ፣ ኣብ መንእሰይ ዘለዎ ክትከይድ። ኣበይ ደሎ እቲ መንእሰይ ክኸውን ይኽእል እዩ ትሕቶ። ባት ኣሎ ብዙሕ ጽቡቕ ምንቅስቃሳት ዘሎ፣ ዝተላዕሉ ኣብኡ ዝሳተፉ ሰባት ኣለዉ። እቲኦም ድሌት ዘለዎም ብዛዕባ ናይ ሃገሮም ክዳፍዑ፣ you know፣ ኒሕ ዝተሰሚዕዎም ክቃለሱ ዝደልዩ እሞ ንባይታ ደይረኸቡ እንድሕር ኣለዉ፣ እዚኦም ሳይለንት ማጆሪቲ ንብሎም ከዓኒ፣ ከምዚ ዓይነት ባይታ ከም ዘሎ እሞኒ ኢድኩም ክትዝርግሑ ንስኹም፣ እቲኦም ኣዳለውቲ ድማ ናብቲ መንእሰይ ዘሎ ክኸይድ ይላቦ። ዝሕዞ ሰብ የለን። ጀስት ተበግሶ እንድሕር ኣሎ ኮይኑ፣ ኩሉ ይከኣል እዩ። ሕጂ ከዓኒ በዚ ኤሪ ፕላትፎርም፣ ኣነ 3 ዓመት ኦልሬዲ ሕጂ ተሳቲፈ ኣለኹ። ቅድመይ ከምኡ ነይሩ እዩ። ሕጂ ሓድሽ ነገር ኣይኮነን። ጀስት እቲ መንእሰይ ይበገስ ባይታ ኣሎ። ታንክ ዩ። ርግኣት፣ ሓንቲ ሕቶ ኣላትኒ ብዛዕባ ኣብቲ ሲምፖዝየም ክዝረብ ዝጸንሐ ዝቐነየ፣ ንኣብነት እዞም ጸረ ኤርትራን ኤርትራውነትን ዝኾኑ ባእታታት ውሑዳት ክንሶም ድምጾም ጥራሕ እዩ ዓው ኢሉ። እቲ ዝበዝሕ ከዓ ሳይለንት ማጆሪቲ፣ ንሕና እውን ድምፅናስ ከነብዝሕ ኣይከኣልናን ክሳብ ሕጂ ነቲ ሳይለንት ማጆሪቲ ይኹን ነቲ ንቻለንጅ ክንገብሮ። በዚ መንፅር ሲ ክሳብ ክንደይ ዕማማት ይፅበየና ይመስለካ ኣብዚ መድረክ እዚ? ነዚ ድምፅና ከነስምዕ፣ ነዚ መድረክ፣ ንገዛእ ርእሱ እዚ መድረክ ኣሎ ኣሎ ዘየለ ዘይፈልጡ ሰባት ኣሎ። ያ። ክሳብ ክንደይ ከቢድ ወይ ገዚፍ ዕማማት ይፅበየና ከም ዘሎ ገምጋም እወ፣ ኣነ ሕጂ እንታይ ይብል፣ ኩሉ ግዜ ጸላኢ ከጥቅዓካ ከሎ ተወዲቡ እዩ ዘጥቅዓካ። እዚ ኣንጻር ኤርትራዊ ሃገራዊ መንነት ይኹን ኣንጻር ህላወ ኤርትራ፣ እዚ ኣንጻር ህላወ ኤርትራ ክንብል ከለና ሰፊሕ ነገር እዩ። ማለት ስኒ፣ ኤርትራ መን እያ ክንፈልጣ ክንክእል ኣለና። ኤርትራ ኣበየናይ ፖዚሽን እያ ዘላ? እቲ ጂኦፖለቲካዊ ኣቀማምጣ ናታ ብብዙሕ ክስታይ ዘብላ እዩ። እቲ ዞባዊ ጥራይ ዘይኮነ፣ ዋላ እቲ ኣህጉራዊ እውን ከመይ ይጥምታ ንኤርትራ? ንኩላና ምናልባት ዘይዓቕምና ክኸውን ይኽእል እቲ ፖለቲካ ዓለምና፣ እቲ ዞባዊ ፖለቲካ ይኹን፣ እቲ ኣህጉራዊ ፖለቲካ ይኹን፣ ኩላና ከይንፈልጦ ንኽእል፣ ከይንበጽሖ ንኽእል ኢና። ግን እንታይ ኮይኑ፣ እቲ ኤርትራዊ ማሕበረሰብ ዝበሃል፣ ኤርትራዊ ሕብረተሰብ ተፈላለዩ እዩ ጸኒሑ። ተቃዋማይ ደጋፋይ ተባሂሉ ተፈላለዩ ጸኒሑ። ደሓር እቲ ተቃዋማይ ዝብል እውን ሓደ ባዕሉ ዝፈጠሮ ጥርናፌታት ሃልዩ ሓያል፣ ናቱ፣ እንታይ ዝበሃል፣ ኣቕዋም ዘለዎ ኣይኮነን ነይሩ። ናቱ መትከል ዘለዎ ኣይኮነን። ናይ ጸላእቲ ምትእትታው ዝነበሮ ምጥርናፋት እዩ ነይሩ። ሕጂ እዚ በቶም ጸላእቲ ክዝወር ስለ ዝጸንሐ፣ እንታይ እዩ እቲ ናይ ኤርትራዊ ድልየት ዘንጸባርቕ ውዳቤታት ኮይኑ ይጸንሐን ዓብሊሉ ጸኒሑ ማለት እዩ። ሕጂ ነቲ እቲ ናይ ኤርትራዊ መንፈስ ከብል ዝኽእል ሓይልኻ ክቕጥቀጥ ጸኒሑ በዞም ጸላእቲ እዚኦም ማለት እዩ። ባይታ ንኸይረክብ ንኸይስማዕ፣ ብዝያዳ ከዓ ኣብቲ ሚድያ ማለት እዩ። እቶም ጸላእትና ሚድያ እዮም ዝሰርሑ። ሕጂ ነዚ ክነዕርዮ እንድሕር ኮይንና ሓደ እቲ ሃገረ ኤርትራ ምክልኻል ናይ ነፍሲ ወከፍ ዜጋ ግዴታ እዩ። ክስታይ ዘይኮነስ ክኸውን ኣለዎ ገለ ዘይኮነስ ግዴታና እዩ ሃገርና ምክልኻል። እቲ ዘሎ ባይታ ከዓኒ ብግቡእ ምልላይ እቲ ኤርትራዊ ኣበይ ከይዱ እንተልና እቲ ምፍላይ ዘሎ ከዓኒ ናይ ነፍሲ ወከፍ ኤርትራዊ ሓላፍነት እዩ። ነቲ ሓድነትና ወይ ድማ፣ እቲ ሓድነት ኣሎ ኢለ ዝኣምን ኣነ ኣሎ። ምክንያቱ ውሽጢ ኤርትራ ህዝብና እንታይ ይብል ንፈልጦ ኢና። ኣብዚ ከዓኒ እቲ ህዝቢ ንምንታይ ካብቲ ተቃውሞን ካብቲ ደጋፋይ ተገሊሉ ሳይለንት ማጆሪቲ ቢሉ ኣሎ፣ እቲ ድሌታቱ ዘማልእ ባይታ ስለ ዘይረኸበ እዩ። እዚ ባይታ እዚ ግን ባዕሉ እቲ ሕብረተሰብ ክፈጥሮ ይኽእል እዩ። እቲ ሕብረተሰብ ኣያይ ክኸውን ክኽእል ኣለዎ ጉዳይ እዩ። ክዕርዮ ይኽእል እዩ። ከምቲ ልክዕ ኣብ ሰውራና ዝነበረ ማለት እዩ። ሰውራና ሓፋሽ ውድባት ገለ እናተባሃለ ህዝቢ ይሰርሕ ነይሩ። ሕጂ ህዝቢ ክወፅእ ክኽእል ኣለዎ። ድሓር እዚ ከምዚ ባይታታት ከዓኒ ብግቡእ ከለልዮ ክኽእል ኣለዎ። መን እዩ ናቱ፣ መን ዘይናቱ። ብምሉእ ከይሰማምዓ ይኽእል። ግን በቲ ዝያዳ ንዓና ማእከል ክትገብረና ትኽእል ኤርትራ፣ ኤርትራ ናይ ምዕቃብ ሓላፍነት ናይ ኩላህና ስለ ዝኾነ፣ ብንድሕር ንሰማማዕ ኮይና እቲ ካልእ ዝተረፈ ተመያይጥካ እናተመላላእካ ከተመሓይሾ ትኽእል ኢኻ። ስለዚ፣ እዚ ባይታ እዚ ክሰፍሕ ክኽእል ኣለዎ። እዚ፣ ንሓድነትን ልዕላውነትን ኤርትራ፣ ልዕላውነት ህዝቢ ኤርትራ ዝጣበቕ ሓይሊ ክሰፍሕ ክኽእል ኣለዎ። ልዕላውነት ህዝቢ ኤርትራ ክንብል ከለና ናይ ህዝቢ ኤርትራ ልዕልነት ማለት እዩ። ስለዚ ልዕላውነቱ ክረጋገጽ እንድሕር ኮይኑ ኣብቲ ባይቶ ክሳተፍ ክኽእል ኣለዎ እቲ ህዝቢ። ንሕና ከዓኒ ክንወፅእ ክንክእል ኣለና፣ ናብ ሚድያ ክንወፅእ ኣለና፣ ቁልዑ ክንከውን ክንክእል ኣለና፣ ናብ ህዝብና ብሓዲተ ብምሉእ እቲ ንረብሓ ኤርትራ ንሰርሕ ኢና፣ ሃገራውያን ዲሞክራሲያውያን ባእታታት ኢና ንብል ናብ ህዝቢ ክንወፅእ ክንክእል ኣለና፣ ብዘይ ስክፍታ ማለት እዩ። ስክፍታታት ኣሎ፣ ኤርትራዊ ናይ ምዝራብ ባህሊ የብሉን። እዚ ሓደ ካብቲ ክዕረ ዘለዎ ባህልና እዩ። ምክንያቱ ሎሚ እቲ ዝኸበደ ኲናት ሳይበር ኲናት እዩ፣ ናይ ሚድያ ኲናት እዩ። ንሓደ ሕብረተሰብ ስነ ኣእምራዊ መጥቃዕቲ ከፊትካ፣ ናይ ምድቋስ ተርእዮታት ርኢና ኢና። ነዚ ኢና ክንብድህ ጸኒሕና። እዚ ከዓኒ ንሕና ተወዲብና ክንሰርሓሉ ክንክእል ኣለና ብል፣ ተዓውና ክዓቢ ክኽእል ኣለዎ ኣብ ሚድያ ማለት እዩ። Thank you. Thank you. ተወሳኺ ኣለካ ኣብዚኣ ኣፈወርቂ? ኖ፣ ርግኣት ኩሉ ኢላቶ እያ። እቲ ኲናት ዝነበረ ከም ንስኻ ዝበልካዮ፣ ኩሉ ሳዕሲ ንቑሓት ክንከውን ከም ዘለና። ድሓር፣ ታሪኽና ኸዓ ከነዘንቱ ኣለና። ሕጂ መብዛሕትኡ ግዜ ዲፈንድ ጥራሕ ኢና ንገብር ጸኒሕና ክሳብ ሰዓት እዚ። ኖ፣ ናትና ታሪኽና ክንዛረብ ኣለና። It doesn't matter፣ ኣንጻር ካልእ ሃገር ዲፈንድ ክንገብር፣ ካልእ ክሌም ዝገብሮ ኖ፣ ናትና ታሪኽ ብናትና ቋንቋ ክንዛረብ ክንክእል ኣለና። መን ኢና ንሕና ከም ህዝቢ ማለት እዩ። ታሪኽ ኣለና። ነዊሕ ዝኾነ ስለምንታይ ኢልካኒ ዕድል ኮይኑ ኣብ ገምገም ባሕሪ ኢና ዘለና። እቲ ናትና ባሕሪ ኸዓ ሲቪላይዝድ ዝነበሩ ሕብረተሰብ እዩ። ሲቪላይዜሽን ብባሕሪ እዩ ዝመጽእ፣ ኤክስቼንጅ ስለ ዘሎ ምስ ካልእ ሕብረተሰብ። ንኣብነት ናይ የመን ሲቪላይዜሽን ኣሎ። እዚ ሓበሻ ኪንግደም ዝበሃል፣ ካብ መሬት እስራኤል ወጻኢ እቲ ዝዓበየ ኣይሁዳዊ ንግስነት ዝነበረ ኣብ የመን እዩ ንኣብነት። ያ። ስለዚ ንሕናን የመን ከኣ ጎረባብቲ ኢና። ስለዚ ምስዚ ታሪኽ እዚ፣ ምስዚ ስልጣነ እዚ፣ እዚ ሕብረተሰብ ናይ ኤርትራ ርክብ ኣለዎ። ምስ ባሕሪ ማለት ናይ በዓል ኣዱሊስ፣ ናይ መስጊድ ኣብ ምጽዋዕ ዘሎ እቲ ታሪኽ እናጠምዘዙ ነቲ ኤርትራ ትበሃል ሃገርሲ ከም ዘይነበረት፣ እዚ ኸዓ ታሪኻዊ ሚት እዮም ዝፈጥሩ ዘለዉ፣ ጽንጽዋያት እንዳፈጠርካ። እዚ ኸዓ ብማስ ሜድያ፣ ብመራሕቲ ናይተን ሃገራት ዶ፣ ሙዝየም እንዳገበርካ ዶ፣ እዚ። ስለዚ ንሕና ነዚ ብኸመይ ንቃለሶ? ብጉስቲ ኢኮንካን ትቃለሶ። ናትና ታሪኽ ኣነጋግራ ስትራተጂ ከነውፅእ ኣለና። ስለምንታይ እንተኢልና፣ ወላ ነቲ ታሪኽ ክንዛረበሉ ንኽእል ኣገባብ ክእለት ኣለና። ዓቕሚ ዘለዎ ሰብ ኣሎ። ጥራሕ ከምዚ ርግኣት ክትብሎ ዝጸንሐት ብሓባር ናይ ምስራሕ እዩ ማለት እዩ። ሊሊ እውን ተንኪፋቶ ነይራ። ነቲ መንእሰይ ናትና ታሪኽና ኣይፈልጥን እዩ። ስለዚ ከነዘንትወሉ ከለና ድማ ንሱ ተመጺኡ ተደልዩ ጽቡቕ ምስ መጸ ክንሓቕፎ ክንክእል ኣለና። ከድና ኸዓ ክንጅልቦ ኣለና። ጻዕርን ድኻምን ከም ዝወስድ ክንፈልጥ ኣለና። ንዕኡ ዝርድኦ ቋንቋ ኸዓ ክንፈጥር ኣለና። ሕጂ እዚ ናይ ብሓቂ እዚ ሎሚ መዓልቲ ዝርኤናዮ ከዓ ከምኡ እዩ። ብዙሕ ተበግሶታት ዓቕሚ ዘለዎ ሰብ ከዓ ብዙሕ ርኢና። ልዕሊ ኩሉ ከዓ ወላ ነዊሕ ዓመታት ካብ ሃገሮም ተፈልዮም እንተጸንሑ ግን ጌና ምስ መሬቶም ምስቲ ናቶም ርስቲ ዘለዎም ዝምድና ክገልጾ ክትሰምዕ ከለኻ ሰባት ብጣዕሚ የብለካ ማለት እዩ። ስለዚ ከምዚ ርግኣት ዝበለቶ እያ፣ ግን ስትራተጂ ከነውፅእ ኣለና። ናይ ምዝራብ ዓቕሚ ይኹን ክእለት ኣይነበረናን፣ ግን ሕጂ ብዙሕ ዝተማሃረ መንእሰይ ኣለና፣ ብዙሕ ክእለት ዘለዎ ሰብ ኣሎ። ነቲ ዓቕሚ ዘለዎ ሰብ ከዓ ባይታ ክፍጠረሉ ክኽእል ኣለዎ ማለት እዩ። ሞያታት ዘለዎ ሰብ ከዓ ብዙሕ እዩ። ስለዚ ምብጋስ እዩ፣ እቲ ግዜ ምብጋስ እዩ። ኣብ መወዳእታ ሊሊ ገለ እንተለኪ ትብልዮ? ወል፣ ጽቡቕቲ ትራንዚሽን እቲ ምብጋስ እዩ። ተበግሶ እንተሎ ከዓኒ ዘይብጻሕ ነገር የለን። እቲ ማለት ኣብ ደገ እንዲና ዘለና፣ ከምዚ ዋላ ምቾት ይኹን በቲ ማቴሪያል ነገር ክትሪኦ እንከለኻ ዓድኻ ዘይትርእየሉ፣ ዓድኻ ዘይትምለሰሉ፣ ስድራኻ ዘይትርእየሉ፣ ብዙሕ ካብ ህይወትና ጎደሎ እዩ። ላይክ ዓብይ ሃጓግ ኣለና። ሶ እንድሕር ነዚ ክትፈትሕ ትደሊ ኮንካ፣ ነቲ ክንደይ ስውኣት ደሞም ከፊሎም ደምፅዋ ሃገር፣ ሓርነት ክተንግሰላ፣ ዲሞክራሲ ክትፈጥረላ እንድሕር ደሊኻ እጃምካ ኣበርክት ሰብ እየ ድብሎ። እጃምካ እንድሕር ደየበርኪትካ you can't really criticize። ኢድካ እንድሕር ደየእቲኻ፣ ኢድካ ኣእቲኻ get with እቲኦም ጀሚሮሞ ደለዉ ነዚ ቃልሲ። እንታይ እዩ እቲ ዝኸፍአ ነገር ከጋጥም? When you do that, what is the worst thing that's going to happen? Really nothing. እጃምካ ግን ክተበርክት ኣለካ ይብል። ኣረ ጽቡቕ፣ የቐንየልና ኣፈወርቂ፣ ርግኣት፣ ሊሊ፣ በቲ ዝሃብኩምና ሓበሬታን ርእይቶታትን ትዕዝብታትን ኣብቲ ሲምፖዝዮም ኤርትራ 2022 ተኸታተልትና፣ 23 ተኸታተልትና፣ ኣብዚ መወዳእታ ናይዚ መደብ እዚ ኣብዚ ኢና ንበጽሕ። የቐንየልና። የቐንየልና።